ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓንቲ ሒዘልኩም መፅየ ዘለኹ ሕፅር ዝበለት መልእኽቲ ድማ መለለይ ብሉፅ መራሒ ሓደ ካብ ብዙሓት ሰዓብትስ ውሱናት መራሕቲ ዘፍሪ ዝብል ሓሳብ ክህልዎ እዩ። ብዙሕ ግዜ እነድንቖም መራሕቲ ብዙሓት ሰዓብቲ ወይ ከዓ ፎሎወርስ፣ ከምኡ ድማ ብዙሓት ደገፍቲ ንብሎም ወይ ከዓ ቲፎዞ ወይ ከዓ ፋንስ ኢልና ንፅውዖም ስለ ዘለዎ እዩ። ልክዕ እዩ፣ ብመጠኑ እዚ ሓቂ እዩ። ምኽንያቱ ሓደ ካብቲ መራሒ መራሒ ዘብሎ ፅልዋ ዘሕድር ወይ ከዓኒ ንኻልኦት ከዓ ዝስሕብ ስለ ዝኾነ ማለት እዩ። ከምዚ ኢልና ግና ኣብ መንጎቶም ሰዓብቲን ወይ ከዓ ተኸተልቲ ኢልና ንፅውዖም፣ ከምኡ ድማ እቶም ቲፎዞ ወይ ከዓኒ ደገፍቲ ኢልና ንፅውዖም ገለ ፍልልይ ዘሎ ሓሳብ ክገልፅ ክፍትን እየ። ሰዓብቲ ወይ ከዓ ተኸተልቲ ነቲ መራሒ ክመስልዎ ወይ ከዓኒ ከምኡ ክኾኑ ገለ ድላይ ዘለዎም ወይ ድማ መራሕቲ ኮይኖም ክትክእዎ ዝኽእሉ ገለ ተኽእሎ ዘለዎም ኢለ ይሓስብ ማለት እዩ። ደገፍቲ ወይ ከዓ ቲፎዞ እንተኮይኖም ግና ኣድነቕትኻ ኮይኖም ዘዳምቑ ማለት ነቲ ዘለካ ክእለት፣ ነቲ ዘለካ ብቕዓት፣ ነቲ ዘለካ ተውህቦ ደስ ዝብሎም ተጠቀምቲ እዮም። ግን ከማኻ ንክኾኑ ግን ወይ ከዓ ሰዓብትኻ ከይኮኑ ግን ይኽእሉ እዮም ማለት እዩ። እዚ ክንብል ከለና ልክዒ ተውህቦ ወይ ከዓኒ ፍሉይ ክእለት ዘለዎ ሰብ ንኣብነት ክንጠቅስ ተደኣ ኮይና ብስነ ጥበብ ድዩ፣ ብዝመርሖ ዓብዪ ትካል መኽሰባውን ዘይመኽሰባውን፣ ብሲቪላዊ ምሕደራን ካልእን ነገራት ውሩይ ወይ ከዓ ዝና፣ በዓል ዝና ዓይነት ዝኾነ ሰብ ክኾን ይኽእል እዩ። ግን በዚ ዓጊቡ ደው ክብል የብሉን ማለት እዩ። ኣብ መወዳእቱ ስኒ ውሩይ ኮይኑ ዝና ሃልይዎ ኮይኑ ስኒ ንዕኡ ዝመስሉ መራሕቲ ከፍሪ እዩ ዘለዎ ማለት እዩ። ስለዚ ውሩያት ሰባት ወይ ከዓ ህቡባት ዝኾኑ ሰባት ብሉፃት መራሕቲ ንክኾኑ ተኽእሎም ዓብዩ ዕድሎም ከዓ ሰፊሕ ምዃኑ እዩ ዘርእየካ ማለት እዩ። ምክንያቱ ፀለውቲ ስለ ዝኾኑ። ግና ኣብኣ እንተ ደው ኢሎም ግና ብሉፃት መራሕቲ ኢልና ክንፅውዖም ኣይንኽእልን ኢና። ምክንያቱ እቲ ዘለዎም ክእለት ወይ ከዓ ብቕዓት ብዙሓት ሰዓብቲ ወይ ከዓ ደገፍቲ ናይ ምስሓብ ተኽእሎ ኣለዎ ማለት እዩ። ስለዚ ሓፋሽ ህዝቢ ክስሕበሎም ይኽእል እዩ። ግን ነቲ ዝመፀ ሓፋሽ ህዝቢ ዘሎ ናባታቶም ዝቐርብ ዘሎ ግን ናብ መራሕቲ ምስልጣንን ምፍራይን እንተ ዘይተሰጋጊሮም ግና እቲ ዕድል ኣይተጠቀምሉን ኣለዉ ማለት እዩ ብካልእ ኣዘራርባ። እዚ ክንብል ከለና ግና ሓደ መራሒ ቀንዲ ሓቐንኡ ብዙሓት ሰዓብቲ ሃልዮምዎ፣ ብዙሓት ዝንእድዎ ወይ ከዓ ዘድንቕዎ ቲፎዞ ናቱ ዘለዎ ኮይኑ እሱ ጥራይ ኮይኑ ዕላምኡ ሽግር ኣሎ ማለት እዩ። እዚ ከምዚ ዓይነት መራሒ ብርእሱ ተኣማምነት ዘይብሉ፣ ሰልፍ ኮንፊደንስ ዘይብሉ፣ ንዓይ ይጥዓመኒ ዝብል ዓይነት ሰብ ስለ ዝኾነ ድኹም መራሒ ወይ ከዓ ውልቀ መራሒ ዓይነት ኮይኑ እዩ ዝተርፍ ማለት እዩ። ምስዚ ዝብሎ ዘለኹ ሓሳብ ዝኸይድ ሓደ ፍሉጥ ወይ ከዓ ፈላጥ መሪሕነት ዝበሎ ሓደ ብሉፅ መራሒ ንርእሱ ክሓታ ዘለዎ ነገር ሲ ክንደይ የገልግሉኒ ኣለዉ ወይ ከዓ ክንደይ ይስዕቡኒ ኣለዉ ወይ ከዓ ክንደይ ፅቡቕ ገብሩለይ ዘለዉ ሰባት ኣለዉ ዘይኮነ ስኒ ክንደይ ዝኾኑ የገልግል ኣለኹ ወይ ከዓ ንክንደይ ዝኾኑ ሰባት ይጠቅም ኣለኹ ዝብል እዩ ክኸውን ዘለዎ ኢሉ ልክዕ እዚ ሓሳብ እዚ ይሰማማዓሉ ማለት እዩ። ስለዚ እቲ ዝዓበየ ብድሆ ናይ ሓደ መራሒ መራሕቲ ምፍራይ እዩ እምበር ሰዓብቲ ምብዛሕ ኣይኮነን። ምክንያቱ ኣብ መወዳእታ ናቱ መዐቀኒ ክሳዕ ክንደይ ሓድጊ ወይ ከዓ ተካእቲ መራሕቲ ኣፍርዩ ሓዲጉን ኣሎ ስለ ዝኾነ ማለት እዩ። እዚ ከዓ ቀሊል ዕዮ ኣይኮነን። ነዚ ሓደ ኣብነት ክኾነና ዝኽእል ንጉስ ዳዊት እዩ። እቲ ጽሑፍ ክዛረብ ከሎ ኩሎም ጭኑቓትን ኩሎም ሰብ ዕዳን ነፍሶም እተመረረትን ሰብን ናብኡ ተኣከቡ፣ ኣብ ልዕሊኦም ድማ ሓለቓ ኾነ፣ ኣስታት 400 ሰባት ከዓ ምስኡ ነበሩ ይብል ጽሑፍ። ስለዚ 400 ዝኾኑ ሰባት ርእሶም ክመርሑን ክመሓድሩን ዘይክእሉ ሰባት እዮም ስዒቦሞ። ናታቶም ከዓ ሓለቓ ሚእቲ፣ ሓለቓኦም ከዓ ኾነ ይብለና ማለት እዩ። ስለዚ ዳሕራይ ክንሪኦ ከለና ግና ካብኣታቶም ዮኣብ ሓለቓ ሰራዊት ነይሩ፣ ዮሻፋጥ ዝበሃል ጸሓፍ ዛንታ ነይሩ ይብል። ጻዶቅን ኣሕሚሜሌክን ድማ ካህናት ነይሮም። ሰራያ ጸሓፊ ነይሩ ይብለና። በናያ ዝበሃል ከዓኒ ከምኡ ከዓኒ ኣሕቴፎል ዝበሃሉ ከዓኒ ኣማኸርቲ ናይቲ ንጉስ ናይ ዳዊት ነይሮም ማለት እዩ። ስለዚ እዞም ሰባት እዚኦም ካብ ጭኑቓት ነፍሶም ካብ ዝተመረረ ዝኸፍኣቶም ነገር ካብዚ ደረጃ እዚ ናብዚ ዝለዓለ ደረጃ ኣምፅኡ ኣፍርዩ 30 ኣዝዮም ብሉፃት ዝኾኑ ጀጋኑ ብሓፈሻ ብድምር ድማ 37 ዝኾኑ ብሉፃት መራሕቲ ኣፍርዩ ዳዊት ማለት እዩ። ስለዚ ኢና ድማ ሓደ ከም ኣብነት ብሉጽ መራሒ ማለት ብዙሓት ሰዓብቲ ወይ ከዓ ናይ ብዙሓት ንጉስ፣ ናይ ሃገር ንጉስ ጥራይ ዘይኮነ ነይሩ ስኒ፣ ግና ንዕኡ ዝመስልዎን ንዕኡ ከዓ ዝድግፍዎን ነቲ ዝመርሓ ዘሎ ሃገር ከዓ ጽቡቕ ዝገብሩሉን ጽቡቕ ክገብሩ ዝኽእሉን መራሕቲ ስለ ዘፍረየ ማለት እዩ። ከምዚ ኢልና እቲ ዝዓበየ የሱስ እንታይ ኢለ ዝጽውዖ ኣነ? ናይ ኣገልገልቲ ኣገልጋሊ፣ ናይ መራሕትኻ መራሒ፣ ዝዓበየ ፍጹም ምሳሌና፣ ፍጹም መራሒ፣ ብሉጽ መራሒ ካብ ዝገበሮ ሓደ እዚ ማለት እዩ። እስቲ እንታይ እንተረኣየልና፣ ብዙሓት ደገፍቲ፣ ቲፎዞ፣ ሰዓብቲ እኳ እንተነበርዎ፣ ብኣታቶም ግን ኣይተዛነየን ወይ ከዓ ብኦም ኣይተዘናግዐን ማለት እዩ። እንታይ ደኣ ንሓፋሽ ህዝቢ ሰቢኹ ዶ? እወ ሰቢኹ። ግናኸ ንብዙሓት ወይ ከዓ ንውሑዳት ግን ኣሰልጢኑ ማለት እዩ። ነዛ ዓለም እዚኣ በቲ ቁሳዊ ነገራት ወይ ከዓ ብዝረአ ንብረታዊ ዝኾነ ነገራት ዘይኮነ ኣጸቢቕዋ፣ እንታይ ደኣ ንዓለም ዘድሕኑን ዘጸብቑን መራሕቲ ሓዲጉ ናብ ሰማይ ምኻዱ እዩ። ስለዚ ድማ ደቀ መዛሙርቲ ንዕኡ ዝመስሉ መራሕቲ ኣፍርዩ። ኣነ ክመቕሎም ከሎ ከምዚ ገይረ ይመቕሎም። ብሓፈሻ 70 መራሕቲ ኣፍርዩ፣ ማለት እቶም በብክልተ ገይሩ ዝለኣኾም ወይ ከዓ ዝሰደዶም። 12 ግና እቲ ናቱ ትምህርትን ናቱ ሓሳብን ናቱ ድሌትን ናቱ ህይወትን ዝወረሱ 12 ደቀ መዛሙርቲ ተካእቲ ኣጥርዩ ማለት እዩ። ካባታቶም ድማ ሰለስተ ድማ ናይ መራሕቲ መራሕቲ ማለት ጴጥሮስን ዮሃንስን ያዕቆብን ኣፍርዩ ማለት እዩ። ስለዚ በቲ ቅድሚ 2000 ብዝገበሮ ስጋ ሕጂ ድማ እቲ ንሱ ዝጀመሮ ዕዮ ይቕጽል ኣሎ ማለት እዩ። መራሕቲ ንመራሕቲ እናፍረዩን እናተቐባበሉን ማለት እዩ። ስለዚ ብሉጽ መራሒ ኣብ መወዳእታ ዝኾነ ይኹን ነገር ምስ ገበረ፣ ምስ መርሐ፣ ርእሱ ክግምግማ ከሎ ክንደይ ሰዓብቲ ነይሮምኒ ዘይኮነስኒ፣ ክንደይ ዝኾኑ መራሕቲ ኣፍርየን የፍርን ኣለኹ፣ ከምኡ ኸዓ ኣፍርየ ይሓድግ ኣለኹ ዝብል ሓሳብ እዩ ክህልዎ ዘለዎ ማለት እዩ። እዚኣ ሕቶ እዩ ክምልሳ ዘለዎ። ስለዚ ብሉጽ መራሒ ክትከውን ኣብ መወዳእታ ከዓኒ ሓድግኻ ክኾን ዘሎ ንብረት፣ ገንዘብ፣ ቁሳዊ ነገራት ዘይኮነስ ብሉጻት መራሕቲ ንዓኻ ዝመስሉ ኣፍሪኻ ክትከይድ ከለኻ ማለት እዩ። እቲ ዝበለጸ መራሒ ዘብሎ ማለት እዩ። ከምዚ ኢልና በታ ናይ ምዕራባውያን ዝብልዎ ኣዘራርባ ክድምድማ እየ። እንታይ ይብሉ? "Success without a successor is failure" ይብሉ። እንታይ ማለት እዩ? ሓደ ዝተዓወተ ዝተባህለ ሰብ፣ ኣብ ሓደ ነገር ዕዉት ኮይኑ ዝተረኽበ ሰብ ስኒ፣ ዕዉት ኮይኑ ክመርሖ ዝኽእል ሰብ ኣፍርዩ ወይ ከዓ ተኪኡ እንተዘይከይዱሲ ኣይተዓወተን፣ እኳ ደኣ ስኒ ተሰኒፉ እዩ ማለት እዩ፣ እዩ ዝብለና ዘሎ ማለት እዩ። ስለዚ እቲ ናይ ብሓቂ መራሒ ኩሉ ግዜ ንርእሱ ክሓስብ ከሎ መራሕቲ የፍሪ ዶ ኣለኹ፣ ተካእቲ የፍሪ ዶ ኣለኹ ዝብል ክኾን ከሎ እዩ ብሉጽ መራሒ ዝገብሮ። እዚኣ ናይ ሎማዓንቲ ዘለሃኒ ሕጽር ዝበለት መልእኽቲ። ኣብቲ ዝመጽእ ዓውዲ መሪሕነት ክሳዕ ንራኸብ የቐንየለይ። ሓውኹም ኣስመሮም እየ። ጽቡቕ ቅነ።